ሰላም ኣሕዋት፣ እንታይ ኢና ንሰምዕ ዘለና? ናይ ጽምዶ ሰራዊት ኣብ ሳዋ ዘጋጠሞ ነገር ኣሎ፣ ክንሪኦ ኢና። ሓራት ድማ ዙር ጽምዶ ጽዒና እንሀት እሞ። ብኻሊእ ገጽ ድማ እዚ ናይ ጽምዶ ሰራዊት ተቃውሞ እናገጠሞ ይርከብ ካብ ኤርትራውያን ኣሕዋትና ማለት እዩ። ብዛዕባ ንሱ እውን ገለ ክንብል ኢና። 38 ዙር ሲ ጽምዶ እዮም ኢልካ ዘረባ ኣሎ። ከምኡ ድማ ኣወል ስዒድ ዝበሎ ነገር ኣሎ፣ ሓደ ብጣዕሚ መስሓቂ ዝኾነ ነገር፣ ንሱ እውን ገለ ክንብሎ ኢና። 1 ሚልዮን ክንህበካ ናብ ድላይካ ኣካውንት ክነእትወልካ ግደፎ እዚ ጽምዶ። ባዕሉ እዚ ጥራይ ኣሕዋት፣ ድምፃዊ ካሕሳይ በርሀ ዝበሎ ነገር እውን ኣሎ፣ ንሱ እውን ክንሰምዖ ኢና። ሃባ ላምባ፣ ሃባ ነዳዲ፣ እዛ ጽምዶ እስከ ታወዲ። እዚኣቶም እውን ካልኦትን እናሰማዕና ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው እዚ ሼር፣ ላይክ፣ ሳብስክራይብ እናገበርኩም ኣበረታቱዕና ክብለኩም ይደሊ። ሕዚ ናብ ናይ መጀመርያ ምድላው ክወስደኩም ንቐጽል። ሰቐጥ ኣውረድ ሮማዕ። እስኪ ሕዚ ከም መጀመሪ ምድላውና ክኾነና ሓንቲ ሓፍትና ዝበለቶ ነገር ኣሎ ኣብ ስትሪት ኢንተርቪው፣ ንምንታይ ቅርሽን ሹገርን ከም ዝፈትዋ ገለ ኢላትና ኣላ። ሓደ ምሽጥር ኣሕሊፋ ኣላ እሞ እስኪ ንስማዓዮ እሞ መጨረሻ ከዓ ገለ ክንብላ ኢና። ሰላም ድዩ? ሰላም። ምስ መን እኒና? ምስ ኤደን። እሺ፣ ካሜራ እኒአ፣ ዝኾነ ሓተካ ይድብረክ ነው? መርሓባ፣ ችግር የብሉን። እሺ፣ ሃብታም ኮይኑ ኣረጊት ድሕሸክስ ወላ መንእሰይ ኮይኑስ ቅርሺ ዘይብሉ? ሃብታም ኮይኑ ኣረጊት። ስለምንታይ? ምክንያቱም ዘለዎ ዕድመ ውሑድ ስለ ዝኾነ፣ ካብኡ እቲ ገንዘብ ተቐቢለ ምስቲ መንእሰይ ክነብረሉ። እሺ። ነውራም በዓል ነውራም ባዕለገ ድዮም ዝበሉ እዞም ኣቦና? ሓቆም እዮም። ኣቱም ሰባት፣ ነውራም ባዕለገ ዝኾነ ትውልዲ ይፍጠረና ኣሎ ኣብዚ ሰዓት እዚ። ሰሚዕኹማ ዲኹም ዝሓፍትና? ካብ ቅርሺ ዘይብሉ ንእሽተይ መንእሰይ እቲ ኣረጊት ቅርሺ ዘለዎ እዩ ዝሕሸኒ። ምኽንያቱ እቲ ናቱ ቅርሺ ተጠቒመ ንእሽተይ ዕድመ ስለ ዝተረፈቶ ንሱ ምስ ሞተ ምስቲ መንእሰይ ምእንታን ክነብር ይበሃል። ይበሃል ድዩ ኮይኑ እቶም ሰባት? ዝኾነ ኮይኑ ባዕለገ ዝኾነ ትውልዲ እናተፈጠረ እዩ ዝርከብ። ኩላትና ዓርስና ንንቀፍ ኣቱም ሰባት። ንቐጽል እስኪ ደሓን። ኣነ ብስሓቅ ጥራሕ እኮ ስረይ ቅስቅስ ደብሎ። ዋ። ያ፣ ኣብ ስረይ ሸይን ሕጅስ ክሰርሕ። ኣብ ስረ ሸይን? ኣብ ስረ ሸይን? ተሲሓቅ ዶ? ናይ ልበይ ተሲሓቅ ዶ? ዋ። ዋ፣ መለዋ። እንዳ ካልኦት ኣነ ግን ኣይቆጻጸሮን እየ። ደስ ዝገብር ግዜ። ሸላ ግን። እንታይ ዓይነት? ሸይን ከይለካ፣ ሸይን እየ፣ ሸይን። You know ሽንቲ? ሽንቲ መውሲኽ። እያ፣ እዚ ሓልፍለይ። ወይ እዛ ሃገር እዚኣ። ኣቱም ሰባት እንታይ ኢና ንሰምዕ ዘለና? ሎሚ ዘይንሰምዖ ነገር የለን። ኣነ እዚ ብጣዕሚ እንድሕር ስሒቐስ ኣብ ስረ እየ ዝሸይን እያ ትብለና ዘላ እዛ ሓፍትና። እንታይ መዓት እዩ ደቀይ? ኣቱም ሰባት፣ እ? እስኪ ንቐጽል። ዙር 38 ናይ ሃገራዊ ኣገልግሎት ናይ ኤርትራ ማለት እዩ፣ ዙር ጽምዶ ተባሂሎም ተሰይሞም ኣለዉ እናተባህለ እዩ እሞ ብጣዕሚ ብዙሕ ተቃውሞታት ከዓ እናገጠሞ ይርከብ ካብ ሓደ ሓደ ኤርትራውያን ማለት እዩ። እስኪ ንስማዕ እሞ እዚ እኒኦ እንታይ ከም ዝብሉ። 38 ዙር ሲ ጽምዶ እዮም ኢልካ ዘረባ ኣሎ? እሞ እዚኣ ደኣ እሞኒ ዓባይ ትግራይ ትብልዋ ዝነበርኩም ደኣ እሞ ሰሪሕኩማ ማለት እኳ እዩ። ማይ ጋድ። እሞ ንሕና ክስኽ ዶ ንብል? ከምዚ ከማይ ሕጂ ዝመረሮ ከዓ ብልቕ ብልቕ ብሎ ኣሎ። ብዙሓት ሰባት እንዲዮም ዘትዋ ዘለዉ። ክቕጽል እያ ከዓ። መቐጸልታ ናይ ኣሕዋተይ ማለት እዩ። መጓዓዝያ ሓራት ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራት። ዝኾነ ዝግበር ነገር ኣሎ፣ ንስኻ ኣሕዋት፣ እሞ ከምዚ ዝረኣኹሞ ማለት እዩ እቲ ቪድዮ፣ መቸም መበል 38 ዙርያ ሃገራዊ ኣገልግሎት ናይ ሳዋ ተጓዓዝቲ ዙር ጽምዶ ተባሂሎም ኣለዉ እናተባሃለ እዩ። ኩላትና ከዓ ርኢናዮ ኣለና ማለት እዩ። ኣብተን ሓራት ዝተጻሕፈ ነገር ከዓ ኣብተን መጓዓዝያ ባስ ማለት እዩ ብ2022 ጌም ኦቨር ማለሊት ዝብል ነይሩ ኮይኑ፣ ኣብዚ ሕዚ ብ2025 ከዓ ጌም ኦቨር ወዲ በሻሻ ዝብል ተቐይሩ ኣሎ ንብለኩም ኣሕዋት። እንተኾነ ግን እቲ ዙር ጽምዶ ዝበሃል ነገር ብሓደ ሓደ ኤርትራውያን ተቃውሞ እናገጠሞ ይርከብ። ኣቱም ሰባት ሕደጉ፣ ሰላም ኣይንደልን ዝዓይነቱ ነገራት ኣሎ። ዝኾነ ኮይኑ ሕዚ እስኪ ንእሽተይ ዘስሕቕ ነገር ከሕልፈኩም ከስምዐኩም እሞ፣ ኣወል ስዒድ እንታይ ይብል ኣሎ መሲልኩም? 1 ሚልዮን ቅርሺ ናብ ኣካውንትኻ ክነእትወልካ እሞ ጽምዶ ዝበሃል ነገር ግደፎ ኢሎምኒ እናበለና እዩ። ኣቱም ሰባት እስኪ ቀስ ኢልካ እዩ ዝንገር፣ ዝነገር እዙይ እስኪ ስምዕዎ። 1 ሚልዮን ክንህበካ ናብ ድላይካ ኣካውንት ክነእትወልካ ግደፎ እዚ ጽምዶ ዝብል ዘወናውን ጠለብ እውን ይቐርብ እዩ። ናይዚ ጠለብ ጭብጢ ስርሒትና ጉድ ኢና ረኺብና ዘለና። ኣብቲ ሓደ እዚ ጆቶኒ፣ ጆቶኒስ እንታይ ማለት እዩ ኢልኩምኒ ብቐዳማይ። ኣብኡ ርገጹ። ጆቶኒ እንታይ ማለት እዩ ኢልኩምኒ? ጆቶኒ እዚ ሳንቲም ተእትወላ ምሽ? ሳንቲም ተእትወላ ድሕሪኡ ናብ ድላይካ ኢኻ ተላኽዓ። ናብ ድላይካ። ተረዲኹምኒ? ተደሊኻ ትገላብጣ፣ ተደሊኻ ድላይካ ተዛረባ። ጆቶኒ ማለት ብሳንቲም፣ በቃ ብሳንቲም ተዛረባ፣ ብገንዘብ ተዛረባ ማለት እዩ። ብገንዘብ ሲ ተዛረባ ማለት እዩ ጆቶኒ። ድሕሪኡ ነታ ዓባይ ባኮ ይኮን፣ ነቶም ሓፀርቲ ምሽ ኣለዉ ባምቡላታት ሓፀርቲ፣ ንዕኦም ኢኻ ድላይካ ሳንቲም ሲ ድላይ as long as ሳንቲም ተእቲኻላ ሲ ድላይካ ተዛረባ ማለት እዩ። ኣሕዋት፣ እሞ ከምቲ ትሰምዕዎ ዘለኹም ናይ በዓል ኣወልን ናይ በዓል ማዕበልን ኣሽሙር ንእሽተይ ትርደአና ኣላ እንድያ ኣብዚ ሰዓት እዚ። ብዛዕባ እዚ ዝምልከት እዩ ከዓ እቲ ሕዚ ብዛዕባ 1 ሚልዮን ቅርሺ ክነእትወልካ ኢና ይብሉ ሓደ ግዜ፣ ሓደ ግዜ ከዓ እቲ ሓደ ከዓ ንስኻ ጆቶኒ ኢኻ፣ ብዘይ ቅርሺ ኣይትሰርሕን ዝዓይነቱ ነገራት እናተዘራረቡ ዝርከብሉ። እሞ እስኪ ንቐፅል እስኪ ደሓን ኣብቲ ናይ ፅምዶ ኩነታት ሕዚ እውን ዓሚሩ እናቐፀለ እዩ ዝርከብ። በዓል ብርሃንን ኣወልን ሕዚ እውን ብካሊእ ከባብታት ተራኺቦም ብዙሕ ህዝቢ እናረኻኸቡ እዮም ዝርከቡ። እሞ እስኪ ኣብቲ ርክክብ ንሱ ዝነበረ ኩነታት እንታይ ይመስል እስኪ ረኣይዎ ካብዚ ቪድዮ። ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ ህይወትና ነዚ ህዝቢ እዚ ውፉይ ድሕሪ ምባል፣ እንሆ ከም ትሪእዎም ዘለኹም ኣብ ዝተፈላለየ ቦታታት እናኸዱ ጽምዶ ሰላም ንምዕባይ ገና ኣብ ዕዮ ዘለዉ ኣክቲቪስት እዮም። እንኳዕ ደሓን መጻኹም። የቐኔልና። ዳርጋ ናይዚ ዞባ፣ ናይዚ ማእከል ዝበሃል ግንባር ናይ መዛዘሚ እዋን ኢና ኣብዚ መጺእና ዘለና። እዚኣ ሕጂ ንራኸባ ዘለና መወዳእታ ኮይኑ ናብ ካልእ ኢና ክንሰግር። ቅድሚ ምውዳእና ግን ነዚ ክቡር ዝምልከቶ ኣካል ኣብዚ ብዙሕ ነዚ ጽምዶ ክጨውዩ ዝደልዩ ብዙሓት ስለ ዘለውና፣ ንዕኦም ዝምልከት ኣይክንዛረብን ኢና። ንዓና ዝምልከት ግን ሓደ ነገር እንታይ እዩ? ንክቡር ዝምልከቶ ኣካል ኢልና ክንሓልፎ ኢና። ሓንቲ ለበዋ ንሓትት ኣለና፣ ሓንቲ ነገር ክትግበረልና። ንሳ ድማ፣ እዚ ክልቲኡ ህዝብታት ተራኺቡ ኣሎ እሞ ዕዳጋ ክፍቀደሉ ብትሕትና ንሓትት ትብል እያ። ስለዚ፣ በብጣሽሙኹም ጸሎት ግበሩልና፣ ክሰልጠና ዝምልከቶ ኣካል ድማ ልቡ ኣሕዋት፣ እሞ ከም ትሰምዖ ዘለኹም፣ ከምቲ ኣወል ስዒድ ዝብሎ ዘሎ፣ ያው እቲ ህዝቢ ኩሉ ተራኺቡ ኣሎ እሞ፣ እዚ ህዝቢ እዚ ከዓ ከምቲ ተራኺብዎ ዘሎ፣ ሕዚ ከዓ ልክዕ ከምኡ ዕዳጋ እውን ካብቲ ናብቲ ኢሉ ኣብ ክልቲኡ ድንበር ዘሎ ህዝቢ ማለት እዩ፣ ኣብ ክልቲኡ ዕዳጋ ክለዋወጥ፣ ክተሓጋገዝ እዩ። ሕዚ እውን ለበዋ እናቐረበ ዝርከብ ብኣወል ስዒድ ማለት እዩ፣ በቶም ኣብኡ ዘለዉ ተሳተፍትን ብርሃንን ካልኦትን ማለት እዩ። ሕዚ እውን እቲ ጽምዶ እናቐጸለ እዩ። ዕዳጋታት እውን ኣብ ዶባት ከም ድሌትካ ናብቲ ናብቲ እናበልካ ናይ ምስራሕ ነገራት ከም ዘሎ እዩ እናተነገረ ዝርከብ ማለት እዩ። እስኪ ንቐጽል። ሕዚ ከዓ ጽምዶ መን ጀሚርዎ? እዞም ኣርቲስታት ቅድሚ ሕዚ ዝጀመርዎ እውን ምስጋና ይግብኦም እናበለና እዩ ኣወል ስዒድ እሞ እስኪ ንስማዓዮ። ይሆን እትብሉ ግና እዞም ጽምዶ ኣነ እየ ጀሚረ ይሆን እትብሉ ግና እዞም ባዕሎም ጸሚዶም ባህሊ ዝሰርሑ ክልተ ድምፃውያን እውን ምስጋና የድልዮም እዩ። ብልክዕ ሚዛን ክረዲት ክህብ እንተኾይነ እዞም ክልተ ጀጋኑ ቆልዑ እዮም ጀሚሮሞ፣ ኣፍልጦ ክወሃቦም ኣለዎ ምበልኩ። ክረዲት ካብ ማንም ወሮ በላ ኣርቲስት ክወስዶ ሓላል እዩ። እንተወሓደ የመስግኑ እኳ እዚኦምስ፣ ተተባቢዖም እኳ ይሰርሑ እዚኦምስ። ስለዚ ጣቕዒት ነዞም ባዕሎም ባህላዊ ጽምዶ ዝፈለሙ ንኡሳት ኣናብስ ወዲ ሓወቦይ። ሃባ ላምባ፣ ሃባ ነዳዲ፣ እዛ ጽምዶ እስከ ታወዲ። ሰላም ማለት እኮ ከርተት፣ ስደት፣ ዕግርግር፣ ሽበራ፣ ኲናት፣ ጥሜት፣ ምፍንቓል ኩሉ ኣትዩሲ ሰላም ይኹን ፍቕሪ ይኹን ከባቢና ማለት እዩ። ስለዚ ኣነ ኸኣ ንፍቕርን ሰላምን ትማሊ ጸሚደ እየ፣ ሎሚ ክጸምድ እየ፣ ጽባሕ ኸኣ ክጸምድ እየ። እዚ ተጀሚሩ ዘሎ ጽምዶ ኣብ መንጎ ኣሕዋት ህዝብታት ኤርትራን ትግራይን ኸኣ ኣነ ከም ኤርትራዊ ስነ ጥበባዊ ይድግፎ እየ እሞ ጽምዶ ብተግባር ኣብ ባይታ ይዕወት። ሰላም ንህዝብታት ኤርትራን ትግራይን፣ ዓወት ንሓፋሽ፣ ጽምዶ ይዕወት። ኣሕዋት፣ እሞ ከም ትሰምዖ ዘለኹም ብዙሓት ኣርቲስታት ኣብቲ ጽምዶ ዓሲልና ኣለና፣ ገለመለ ገለመለ ይብሉ ኣለዉ። ዝኾነ ኮይኑ እቶም ኣርቲስታት በሉ፣ እቲ ካሊእ በለ፣ እቲ ኣወል በለ፣ ወይ ከዓ ብርሃነ በለ ገለ ዘይኮነሲ፣ እቲ ህዝቢ እዚ ስለቲ ሕውነት ኢልና ኩላትና ንሰላም ክንሰብኽ፣ ስለቲ ናይ ጽምዶ ኣጀንዳ ድዩ ወይ ከዓ እቲ ናይ ፖለቲካዊ ኣጀንዳ ገዲፍና ሲ፣ ኣነ ኩሉ ግዜ ከምቲ ዝብሎ፣ ያው ትርዱን ኢኹም ኢለ ተስፋ ይገብር። ካብቲ ፖለቲካዊ ኣጀንዳ ወፂና ሕውነታዊ ዝኾነ ጽምዶ ተንገብር፣ ሕውነታዊ ዝኾነ ሰላም፣ ልምዓት፣ ዕቤት፣ ፍቕሪ ተንሰብኽ ነይርና፣ እዚ ኩሉ ዝሓለፈ ዓመታት እውን ክንትክኦ ንኽእል ኢና ክብለኩም ይደሊ እግረ መንገዲ ማለት እዩ። እና ኩላትና ናይዚ ክልተ ሓው ዝኾነ ህዝቢ እዚ ሰላም ንደግፍ ክብለኩም ይደሊ። ብዝኾነ ይኹን ሚንስ ብዘየገድስ፣ እቲ ፖለቲካዊ ኣጀንዳ ብዘየገድስ ማለት እዩ። ብዝኾነ ይኹን ናብ ሰላም ተንኸይድ ጽቡቕ እዩ። እዚ ህዝቢ እዚ ሕዚ እውን ሓበራዊ ቅድሚትን ሓበራዊ ልምዓትን ስለ ዘድልዮ ማለት እዩ። ክቡራት ተኸታተልቲ፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመችኩም ግን ላይክ እና ሳብስክራይብ እናገበርኩም ኣበረታትዑኒ ክብለኩም ይደሊ። ሰላም።